ካብ ስቱድዮ ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩምን ዝኸበርክንን ተዓዘብትና ከመይ ተምስዩ? ሰዓት 9 ምሸት ኣኺሉ ንሎሚ ሰሉስ 6 መስከረም ዝተዳለወ ዜናዊ መሰናድኦና ንፍልሞ ኣለና። ምሳኻትኩም ዝጸንሕን ንምክትታልኩም ብኽብሪ ዝዕድምን ኤፍረም ግደ። ብቐንዲ ነጥብታት ዜና ድማ ፍልም። ሎሚ ብዝተገብረ መርመራታት ሓደ ዜጋ ብኮሮና ቫይረስ ምልካፉ ክረጋገጽ እንከሎ፣ ሓደ ካልእ ድማ ተፋንዩ። ኣብ ዞባ ጋሽ ባርካ ንመምህራን ቋንቋ ኣደ ናይ ስነ ምምህርና ስልጠና ተዋሂቡ። ኣብ ንኡስ ዞባ ከረን ኣብ መንጎ ምምሕዳራት ከባብን ትካላት ትምህርቲ ዝግበር ርክባት ክሕይል ጻውዒት ቀሪቡ። መራሕቲ ብኢንዳስትሪ ዝማዕበላ ሃገራት ምዕራብ ኣብ ሆላንድ ኣብ ዝተኻየደ ዋዕላ ክሊማ ብምብኳሮም ተነቒፎም። ኣሜሪካ ኒኩለር ክዋደደለን ዝኽእላ ደብደብቲ ነፈርቲ ናብ ማእከላይ ምብራቕ ኣንቀሳቒሳ። ኣብ ቡርኪና ፋሶ ብዝተኻየደ ሽበራዊ መጥቃዕቲ ብውሕዱ 35 ሰባት ከም እተቐትሉ ተገሊጹ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ሓደ ዜጋ ካብ መንደፈራ ብኮሮና ቫይረስ ምልካፉ ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎ ብዞባ ማእከል ክንክን ክግበረሉ ዝጸንሐ ሓደ ዜጋ ድማ ሓውዩ ተፋንዩ ኣሎ። በዚ መሰረት እዚ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታትና ክሳብ ሎሚ 10,158 በጺሑ ኣሎ። 10,051 ካብዚኣቶም ሓውዮም ዝተፋነዉ 103፣ ብሞት ዝተፈልዩ ኣርባዕተ ድማ ገና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 6 መስከረም 2022። ኣብ ዞባ ጋሽ ባርካ ዓቕሚ መምህራን ቋንቋ ኣደ ክብ ንምባል ዝዓለመ ናይ ስነ ምምህርና ስልጠና ተዋሂቡ። ወኪል ኤሪና ዮናስ ተኽለ ንዘዳለዎ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ዞባ ጋሽ ባርካ ኣብ ርሑቕ ከባቢታት ንኡስ ዞባታት ፎርቶ ሳዋ፣ ሰልዓ፣ ከርከበትን ላዕላይ ጋሽን ንዝነጥፉ መምህራን ቋንቋ ኣደ ኣብ ስነ ምምህርና ዘተኮረ ናይ ክልተ ወርሒ ስልጠና ተዋሂቡ። ብ4 መስከረም ኣብ ዝተኻየደ ስነ ስርዓት ምዝዛም፣ ሓላፊ ጨንፈር ሚኒስትሪ ትምህርቲ መምህር መሓመድ ዓሊ ኢብራሂም ኣብ ዘስምዖ ቃል፣ እቲ ብቋንቋታት ብዳውየት፣ ትግረን ሳሆን ንዘምህሩ 31 መምህራን ኣሕዳሪት ቤት ትምህርቲ ፎርቶ ሳዋ ዝተዋህበ ስልጠና፣ ብቕዓት ናይቶም መምህራን ክብ ንምባል ዝዓለመ ምዃኑ ጠቒሱ፣ ዝጸንሐ ሕጽረት ኣብ ምምላእ እውን ልዑል ኣስተዋጽኦ ከም ዝህልዎ ገሊጹ። ኣቐዲሙ ተመሳሳሊ ስልጠና ተዋሂቡ ምንባሩን ኣብ ምምሕያሽ ብቕዓት መምህራን እወታዊ ጽልዋ ከም ዝፈጠረን ዝሓበረ ርእሰ መምህር ኣሕዳሪት ቤት ትምህርቲ ፎርቶ ሳዋ መምህር መሓመድ ጅምዕ ድማ ኣብ መጻኢ ብዝበለጸ ክድፈኣሉ ኣዘኻኺሩ። ኣመሓዳሪ ንኡስ ዞባ ፎርቶ ሳዋ ኣቶ ኣቡበከር ማሕሙድ ብወገኑ፣ ሰልጠንቲ መምህራን ንዝቐሰምዎ ፍልጠት ኣብ ረብሓቶም ኣብ ርሑቕ ከባቢታት ዝርከቡ ዜጋታት ንምውዓል ብትግሃት ክሰርሑ ተላብዩ። ሰልጠንቲ ብግደኦም፣ እቲ ትምህርቲ ንዝጸንሖም ፍልጠትን ተመክሮን ዝድርዕ ምዃኑ ጠቒሶም፣ ኣብ መስርሕ ምምሃርን ምስትምሃርን ንዘጋጥሙ ጸገማት ንምቅላል ብውህደት ክስራሕ ጸዊዖም። ምምሕዳራት ከባቢ ንኡስ ዞባ ከረን ጸገማት ኣብያተ ትምህርቲ ንምቅላልን ኩነታት ተምሃሮ ንምፍላጥን ምስ ትካላት ትምህርቲ ርክባተን ከሐይላ ብ3 መስከረም ኣብ ዝተኻየደ ርክብ መዘኻኸሪ ቀሪቡ። ኣብቲ ርእሰ መምህራን፣ ሱፐርቫይዘራት፣ ኮሚቴ ወለዲ፣ ምምሕዳር ከተማን ንኡስ ዞባን ከምኡውን ናይ ስራሕ መሻርኽቲ ዝተሳተፍዎ ርክብ፣ ኣብ ብቕዓት ተምሃሮ፣ ኩነታት መምህራንን ምሕደራን ተዘትዩ። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ ከረን መምህር ዮሴፍ ዕቑባስላሴ፣ ኣብ ዓመተ ትምህርቲ 2021/2022 ናይ ዝተሰላሰለ ንጥፈታት ገምጋም ምስ ናይ ብድሆታቱ ብምቕራብ፣ ንዝሓሸ ውጽኢት ዝተወሃሃደ ጻዕሪ ክቕጽል ተላብዮም። ኣመሓዳሪ ከተማ ከረን ኣቶ ረዘነ ኣርኣያ ብግዲኡ፣ ኣብ ትካላት ወሃብቲ ኣገልግሎት ብሓፈሻ፣ ኣብ ኣብያተ ትምህርቲ ከኣ ብፍላይ ዓይነታዊ ለውጢ ንምምጻእ ጥቡቕ ምክትታልን ምቁጽጻርን ክገብር ምዃኑ ሓቢሮም። ብቑዕ ፍልጠት ዝዓጠቐ ዜጋ መሰረት ህላወን ብልጽግናን ሃገር እዩ ዝበለ ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር ክፍላይ ዓንደሚካኤል፣ ኣብያተ ትምህርቲ ጸገማተን ኣነጺረን ምስ ኮሚቴ ወለድን ሕብረተሰብን ተደጋጊፈን ክሰርሓን ናይ ሓባር ስራሕ ክሕንጽጻን ከተግብራን ኣዘኻኺሩ። ጨንፈር ሃማመተ ዞባ ደቡብ ውዳቤኡ ብምሕያል ኣድማዕነት ዘሰላስሎም መደባት ንምርግጋጽ ካብ 12 ንኡስ ዞባታት ንዝተዋጽኡ 202 መንእሰያት ኣብ ከተማ መንደፈራ ናይ ሓደ ሰሙን ስልጠና ማሕበራዊ ስነ ፍልጠት ሂቡ። እቲ ስልጠና ኣብ ታሪኻዊ ድሕረ ባይታን ንጥፈታትን ሃማመተን፣ ሃገርን ሃገራውነትን፣ ሃገራዊ ቻርተር ካድርን ኣገዳስነቱን፣ ትርጉም ፖለቲካን ስነ ሓሳብን፣ መንእሰያትን ሃገራዊ ኣገልግሎትን፣ መንእሰያትን ቁጠባን ከምኡውን መንእሰያትን ቴክኖሎጂ ሓበሬታን ኣብ ዝብሉ ዛዕባታት ዘተኮረ እዩ ነይሩ። ብ31 ነሓሰ ዝተኻየደ ስነ ስርዓት ምምራቕ፣ ሓላፍቲ ጨንፈር ኣቶ ግርማይ ገብሩ ነገዳስነትን እዋናውነትን ናይ ስልጠና ብምጥቃስ፣ ሰልጠንቲ ንዝቐሰምዎ ትምህርቲ ናብ መዛንኦም ብምትሕልላፍ፣ ኣብ ምህናጽ ሃገራዊ ንቕሓት፣ ምብራኽ ስነ ምግባርን ሞራልን መንእሰያት ከምኡውን ምኹስኳስ ዝንባለታት መንእሰያት ተረኦም ከዕዝዙ ተላብዩ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ብወገኑ፣ ኣብ ግዜ ሓርነታዊ ቃልሲ ነቲ መሪርን ከቢድን መድረኻት ንምስጋር ጥበብ መሰረታዊ ሜላ ምንባሩ ጠቒሱ፣ መንእሰያት ንዘጋጥሞም ብድሆታት ብጥበብ ክሰግሩ ብምዝኻር፣ ሃማመተ ንዝገብሮ ዘሎ ጻዕርታት ሞጊሱ። ኣብ ንኡስ ዞባ ዓዲ ቀይሕ ምምሕዳር ከባቢ ሕረት በረድ ዝተሓወሶ ብርቱዕ ዝናብ ኣብ ዘራእቲ ጉድኣት ኣውሪዱ። እቲ ብ4 መስከረም ኣብ ሰዓታት ድሕሪ ቀትሪ ሰዓት ዝወቕዐ ዝናብ ኣብ ሕረትን ቆንጠጠፈን ኣብ 40 ሄክታር ዘራእቲ ጉድኣት ከም ዘውረደ ኣመሓዳሪ ምምሕዳር ከባቢ ሕረት ኣቶ ስልጣን ኣንጎሶም ሓቢሮም። እቲ ጉድኣት ዝወረዶ ዘራእቲ ስርናይ፣ ባልዶንጋን ስገምን ከም ዝኾነ ኸኣ ክፍለጥ ተኻኢሉ ኣሎ። ክቡራትን ክቡራን ተዓዘብትና፣ ስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። መራሕቲ ናይተን ብኢንዳስትሪ ዝማዕበላ ሃገራት ምዕራብ ኣብ ዝሓለፈ ሳልስቲ ኣብ ሆላንድ ካብ ዝተኻየደ ዋዕላ ክሊማ ብምብኳሮም መራሕቲ ሃገራት ኣፍሪቃ ወቒሶም። ዕላማ እቲ ኣብ ከተማ ሮተርዳም ዝተቓንዐ ዋዕላ፣ ሃገራት ኣፍሪቃ ክሊማዊ ነውጺ ንምብዳህ ክግበረለን ብዛዕባ ዘለዎ ደገፍ ንምዝራብ ምንባሩ እዩ ተገሊጹ። ይኹን እምበር፣ እተን ቀንዲ ጠንቂ ብከላ ዝኾና ብኢንዳስትሪ ዝማዕበላ ሃገራት ምዕራብ ኣብቲ ዋዕላ ዘይምስታፈን ክሊማዊ ነውጽን ሳዕቤናቱን ንምግታእ ዘለወን ትሑት ተበግሶ ከም ዘመልክት መራሕቲ ሃገራት ኣፍሪቃ ገሊጾም። ኣህጉር ኣፍሪቃ ብገምጋም 3 ሚእታዊት ናይቲ ናብ ጠፈር ዝትፋእ በካሊ ካርቦን ዳይኦክሳይድ ከም እተስዕብ እንተኾነ ግና፣ በቲ ተርእዮ ካብ ዝህስያ ዘለዋ ኣህጉራት ምዃና እዩ ዝጥቀስ። ሃገራት ኣፍሪቃ ክሊማዊ ነውጺ ንምግታእ ሓባራዊ ጻዕረን ከሐይላ፣ ካብ 29 ነሓሰ ክሳብ 2 መስከረም ኣብ ጋቦን ኣብ ዝተቓንዐ ዋዕላ ክሊማ ቃል ምእታወን ዝዝከር እዩ። ብዘይካዚ፣ ካብ 6 ክሳብ 18 ሕዳር ኣብ ግብጻዊት ከተማ ሻርም ኣሸኽ ኣብ ዝካየድ መበል 27 ዓመታዊ ዋዕላ ክሊማ ውድብ ሕቡራት ሃገራት ተሳታፍነተን ከዕዝዛ ምዃነን እውን ሓቢረን ኣለዋ። ኣብ ስኮትላንድ ዝተቓንዐ መበል 26 ዓመታዊ ዋዕላ ክሊማ ሕቡራት ሃገራት ከምቲ ትጽቢት ዝተገብረሉ ውጽኢታዊ ከም ዘይነበረ ጸብጻባት የረድኡ። ምስ ኢራን ተተፋኒና ዘላ ኣሜሪካ ኒኩለር ክዋደደለን ዝኽእላ ደብደብቲ ነፈርቲ ናብ ክሊ ኣየር ማእከላይ ምብራቕ ከም ዘንቀሳቐሰት ገሊጻ። እተን ስትራቴጂያውያን ነፈርቲ ትማሊ 5 መስከረም ኣብ ክሊ ኣየር ምብራቓዊ ማእከላይ ባሕሪ፣ ቀይሕ ባሕርን ወሽመጥ ዓረብን በረራ ከም ዘካየዳ ኸኣ ቤት ጽሕፈት ምክልኻል ኣሜሪካ ፔንታጎን ኣፍሊጡ ኣሎ። ዕላማ እቲ ተልእኾ ኣብቲ ዞባ ምስ ዝርከባ መሻርኽቲ ሃገራት ወተሃደራዊ ልምምድ ንምክያድ ምዃኑ እቲ ቤት ጽሕፈት ብተወሳኺ ሓቢሩ። ኣሜሪካ ኣብ ዝሓለፈ ወርሒ ሰነ እውን ንተመሳሳሊ ተልእኾ ናብቲ ዞባ ደብደብቲ ነፈርቲ ከም ዘንቀሳቐሰት ዝሕብሩ ጸብጻባት፣ እቲ ተደጋጋሚ ወተሃደራዊ ንጥፈታት ነቲ ምስ ኢራን ዝጸንሓ ዘይምቅዳው መሊሱ ከኽርሮ ከም ዝኽእል ናይ ቀረባ ተዓዘብቲ ይእምቱ። እቲ ወተሃደራዊ ምንቅስቓሳት ተስፋ ተገይሩሉ ንዘሎ ትግባረ ኒኩለሳዊ ስምምዕ ኢራን ብኣሉታ ከይጸልዎ ከኣ ሓያሎ ወገናት ስግኣቶም ይገልጹ ኣለዉ። ንወተሃደራዊ ምንቅስቓስ ኣሜሪካ ኣብ ማእከላይ ምብራቕ ብትሪ እትኹንን ኢራን፣ ማያዊ ጸጥታ ንምውሓስ ወተሃደራዊ ዓቕማ ከተደንፍዕ ጸኒሓ ኣላ። ዛጊት መንነቶም ዘይተነጸረ ሽበራውያን ትማሊ 5 መስከረም ኣብ ሰሜናዊ ሸነኽ ቡርኪና ፋሶ ብዘካየድዎ መጥቃዕቲ ብውሕዱ 35 ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ ነተጉቲ ኣብ መካይን ብምጽውዋር ዝተፈጸመ ሽበራዊ መጥቃዕቲ ህሱያት ዝርከብዎም 37 ካልኦት ቆሲሎም ብምህላዎም ቁጽሪ ምዉታት ክውስኽ ከም ዝኽእል ከኣ ሰብ መዚ ጸጥታ ቡርኪና ፋሶ ኣሚቶም ኣለዉ። እቲ መጥቃዕቲ ኣብ ሰሜናውን ምብራቓውን ቡርኪና ፋሶ ዝንቀሳቐስ ምስ ዳዕሽን ኣልቃዒዳን ጥቡቕ ምትእስሳር ዘለዎ ሽበራዊ ጉጅለ ኣካይድዎ ክኸውን ከም ዝኽእል ግምታት ኣሎ። ኣብ ቡርኪና ፋሶ ልዕሊ 9 ዓመታት ኣቑጺሩ ብዘሎ ተርእዮታት ሽበራ ልዕሊ 2000 ሰባት ክቕተሉ እንከለዉ ኣስታት 2 ሚልዮን ካልኦት ድማ ከም እተመዛበሉ ጸብጻባት የነጽሩ። ብገምጋም ልዕሊ 40 ሚእታዊት ካብ መሬት ቡርኪና ፋሶ ኣብ ትሕቲ ሽበራውያን ወዲቑ ከም ዘሎ እዮም እቶም ጸብጻባት ብተወሳኺ ዘረድኡ። ሩስያ ዓጽያቶ ንዘላ መስመር ቀረብ ጋዝ ኖርድ ስትሪም 1 ኣብ ልዕሊኣ ጸኒዑ ዘሎ እገዳ ሃገራት ምዕራብ ክሳብ ዘይተላዕለ ከም ዘይትኸፍቶ ትማሊ 5 መስከረም ብወግዒ ኣፍሊጣ። ኣፈኛ መንግስቲ ሩስያ ዲሜትሪ ፔስኮቭ ቀንዲ ጠንቂ ምቁራጽ ናይቲ መስመር ሃገራት ምዕራብ ምዃነን ብምሕባር ኣብ ልዕሊ ሃገሩ ዝወስድኦ ዘለዋ ስጉምቲ ከቢድ ዋጋ የኽፍለን ከም ዘሎ ኣረዲኡ። እዚ መንግስቲ ሩስያ ዝሃቦ መግለጺ ነቲ ኣብ ኣውሮጳ ተኸሲቱ ዘሎ ናህሪ ዋጋ ነዳድን ጋዝን መሊሱ ከዕርጎ ከም ዝኽእል እዩ ዝእመት ዘሎ። እዚ ድማ ኣብ ልዕሊ ሃገራት ኣውሮጳ ብሓፈሻ በቲ መስመር ዝበዝሐ መጠን ጋዝ ኣብ ልዕሊ እተእቱ ጀርመን ድማ ብፍላይ ከቢድ ሻቕሎት ፈጢሩ ኣሎ። ኣብ ኣውሮጳ ተፈጢሩ ዘሎ ናህሪ ዋጋ መሰረታዊ ጠለባት ህይወት ሃገራት ምዕራብ ኣብ ልዕሊ ሩስያ ድሕሪ ዝወሰንኦ እገዳ ከም ዝሰዓበ እዩ ጸብጻባት ዘረድኡ። ኣብ ዚምባብዌ ካብ ዝሓለፈ ወርሒ ሚያዝያ ንደሓር ጥራይ ልዕሊ 700 ቆልዑ ብሕማም ንፍዮ ከም ዝሞቱ ጸብጻባት ሚኒስትሪ ጥዕና ናይታ ሃገር ኣፍሊጦም። በቲ ሕማም ኣሽሓት ካልኦት ተለኺፎም ምህላዎም ዝጠቐሱ እቶም ጸብጻባት ቁጽሪ ምዉታት ክብ ክብል ተኽእሎ ከም ዘሎ ኣሚቶም ኣለዉ። ዝበዝሑ ካብቶም በቲ ሕማም ዝሞቱ ቆልዑ ክታበት ዘይረኸቡ ምዃኖም ሚኒስትሪ ጥዕና ዚምባብዌ ገሊጹ። በቲ ተርእዮ ዝተሻቐለ መንግስቲ ዚምባብዌ ሰፊሕ ወፍሪ ክታበት ክካየድ ብምእዛዝ ህዝቢ ኣብቲ ወፍሪ ክተሓባበር ጸዊዑ ኣሎ። ኣሜሪካ ኣብ ዝሓለፈ ቀረባ ዓመታት ኣብ ልዕሊ ትካላቱ ዓሰርተታት ኣሽሓት መጥቃዕትታት ሳይበር ከም ዝፈጸመት መንግስቲ ቻይና ከሲሱ። እቲ መጥቃዕትታት ብፍላይ ኣብ ልዕሊ ናይ ምርምር ዩኒቨርሲቲ ከቢድ ኣሉታዊ ጽልዋ ከም ዝገበረ መንግስቲ ቻይና ኣፍሊጡ። ብዛዕባ እቲ ዝተኻየደ መጥቃዕትታት ሳይበር ተወሳኺ መርመራ ይካየድ ከም ዘሎ እዩ መንግስቲ ቻይና ሓቢሩ ዘሎ። ይኹን እምበር ኣሜሪካ ነቲ ብቻይና ዝቐረበላ ክሲ ኣመልኪታ ዝሃበቶ ምላሽ ዛጊት የልቦን። ብጂኦፖለቲካዊ ጉዳያት ተተፋኒነን ዘለዋ ኣሜሪካን ቻይናን ብመጥቃዕትታት ሳይበር ሕድሕደን ክወቓቐሳ ምጽንሐን ዝፍለጥ እዩ። መጥቃዕትታት ሳይበር ብደረጃ ዓለም ዘስዕቦ ጸጥታዊ ስግኣት እናዓበየ ይመጽእ ከም ዘሎ ጸብጻባት ይጠቕሱ። ትማሊ 5 መስከረም ኣብ ኣፍ ደገ ናይቲ ኣብ ከተማ ካቡል ኣፍጋኒስታን ዝርከብ ኤምባሲ ሩስያ ሽበራዊ መጥቃዕቲ ከም እተኻየደ ካብቲ ከባቢ ዝተፈነወ ዜና ኣረዲኡ። በቲ ርእሰ ቅትለታዊ መጥቃዕቲ ክልተ ሩስያውያን ኣባላት ናይቲ ኤምባሲ ዝርከብዎም ሓያሎ ሰባት ከም እተቐትሉ እዩ ዝግለጽ ዘሎ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየልቦ ንኣፍጋኒስታን ዝመርሕ ዘሎ ጣሊባን ግና ብሽበራዊ ጉጅለ ዳዕሽ ተኻይዱ ክኸውን ከም ዝኽእል ኣሚቱ ኣሎ። እቲ ሽበራዊ ዕጡቕ ጉጅለ ኣብ ዝተፈላለያ ከባቢታት ኣፍጋኒስታን ዘካይዶ መጥቃዕትታት እናሓየሎ ይመጽእ ከም ዘሎ ጸብጻባት ይጠቕሱ። ክቡራትን ክቡራንን ዜናታት ንምዝዛም ኣርእስተ ዜና ክደግመልኩም እየ። ሎሚ ብዝተገብረ መርመራታት ሓደ ዜጋ ብኮሮና ቫይረስ ምልካፉ ክረጋገጽ እንከሎ ሓደ ድማ ተፋንዩ። ኣብ ዞባ ጋሽ ባርካ ንመምህራን ቋንቋ ኣደ ናይ ስነ መምህርና ስልጠና ተዋሂቡ። ኣብ ንኡስ ዞባ ከረን ኣብ መንጎ ምምሕዳራት ከባብን ትካላት ትምህርቲ ዝግበር ርክባትን ክሕይል ጻውዒት ቀሪቡ። መራሕቲ ብኢንዳስትሪ ዝማዕበላ ሃገራት ምዕራብ ኣብ ሆላንድ ካብ ዝተኻየደ ዋዕላ ክሊማ ብምብኳሮም ተነቒፎም። ኣሜሪካ ኒኩለር ክዋደደለን ዝኽእላ ደብደብቲ ነፈርቲ ናብ ማእከላይ ምብራቕ ኣንቀሳቒሳ። ኣብ ቡርኪና ፋሶ ብዝተኻየደ ሽበራዊ መጥቃዕቲ ብውሕዱ 35 ሰባት ከም ዝተቐትሉ ተገሊጹ። እምበኣርከስ ክቡራትን ክቡራንን ተኸታተልትና፣ ሓፈሻዊ ዜናታትና ኣብዚ ተዛዚሙ ኣሎ። ንዝተረፉ መደባትና ንሓድገኩም ብወገንና። ብሩኽ ምሸት። ኣገደስቲ መልእኽትታት፣ ልዑል